አርስተ ዜና ዘይሕጋዊ ጉጅለ ህወሓት መናሰይ ትግራይ ንሓፈሰ ናብ ሱዳን ይሸጦም ከም ዘሎም ነበር ፕሬዝዳንት ግዚያዊ ምምሕዳር ትግራይ ተጌታቸው ረዳ አቃሊዖም። ግፋ ደው ይበል ሰላም ይዕሰል ብዝብል መሪ ሓሳብ ዘይሕጋዊ ጉጅለ ህወሓት ዝፈጸሞ ዘሎ ግፋን ዘይሕጋዊ ማሰርትን ንምቋም ዓብዪ ሰላማዊ ሰልፊ ተሳሪቱ። ኣብ ዜና ወፃኢ ኣሜሪካ ንሸውዓይ ተኸታታሊ ለይቲ ኣብ ልዕሊ ኢራን ከቢድ መጥቃዕቲ ፈጺማ። سلام طعنا هبلي زخوركم تملكتي كمي توعلو لك ساعات 9 خوينو كم تلمد نساعة زحزنا زيناتات حزنا مصينا لنا زيناتات ندام راحكم مساكم صنع انا ابراهيم فسام فلما كن حصار ملختاتنا نملس. دحري حصار مسغاغري تملسنا لنا بحصار زيناتاتنا كنجمر حزب تግራይ ንዝሕጋው ጉጅለ ህወሓት ብክብል ይግባ ክብሉ አማኻሪ ጉዳያት ምብራቅ አፍሪካ ቀዳማይ ሚኒስትር አይተ ጌታቸው ረዳ ገሊጾም። ግፋ ደው ይበል ሰላም ይዕሰል ብዝብል መሪ ሓሳብ ዘይሕጋው ጉጅለ ህወሓት ዝፍጽሞ ዘሎ ግፋን ዘይሕጋው ማሰርትን ንምቋም ሰላማዊ ሰልፊ ተሳሊጦም። ኣብቲ ሰልፊ ተረኺቦም መደረ ዘስምዑ አይተ ጌታቸው ረዳ ዘይሕጋው ጉጅለ ህወሓት ኣብ ልዕሊ ህዝቢ ትግራይ ዝፍጽሞ ግፋን ወጽዓን ኩሉ ሰብ ክቃወሙ ከም ዝግባኦም ሓቢሮም ዘሎም። ኣብ ወጻኢ ዓዲ ዘለው ኢትዮጵያውያን ናይቲ ጉጅለ ዕድመ ንምሕጻር ክሰርሑ ጻውዒት ኣቕሪቦም። ትግራይ ኣብ ዝሓፀረ እዋን ናብ ሰላምን ክትምለስ ብሓባር ክንሰርሕ ኣለና ክብሉ እውን ኣተሓሳሲቦም። ኣብ ከተማ አዲስ አበባ ዝነብሩ ተወለድቲ ትግራይ ኣዴታት ትግራይ ካብቲ ዝሓለፈም ናይ ሰሜን ውግእ ገና ቁስልን ኣብ ዘይሓወየሉን ናብ ንቡር ኣብ ዘይተመለሳሉን እዋን ደቀን ናብ ዳግማይ ውግእ ከኣቱ ክፈቕዳ ኣይብለንን ተባሂሎም። ኣብ መስቀል ኣደባባይ አዲስ አበባ ግፋ ደው ይበል ሰላም ይንገስ ብዝብል መሪ ሓሳብ ዘይሕጋዊ ጉጅለ ህወሓት ኣብ ልዕሊ ህዝቢ ትግራይ ይፍጽሞን ዘሎ ግፋ ዝቃወም ሰላም ሰልፊ ተኻይዱሎም። ኣብቲ ሰልፊ ዝተሳተፉ ተወለድቲ ትግራይ ከም ዝገለጽዎ እቲ ዘይሕጋዊ ጉጅለ ህወሓት ንህዝቢ ትግራይ ናብ ከቢድ ስቃይ ኣእትይዎሎም ኣይተ ኪሮስ አብርሃ ዝተባሃሉ ኣቦ ኣዴታት ትግራይ ብምብካይ መናእሰያት ትግራይ ምምዝባልን ናብ ውግእ ምስዳድን ክቋረጽ ኣለዎ ክብሉ ጸዊዖም። ንሶም ከም ዝበልዎ ስምምዕ ሰላም ፕሪቶሪያ ብምጥሓስ መናእሰያት ናብ ውግእ ምስዳድ ክቋረጽ ኣለዎ ነቲ ዘይሕጋዊ ጉጅለ ድማ ኩሉ ፈታው ሰላም بحبار كقالسو كم زجبا أصنوتي بوم بسنكتي جوجلة زين صلالو موت كقارتن
سلام كسفن كسرح كم زلو بمجلس تجراي زليات يزكونه سلمعات ينام أتي جوجلة نتجراي زحسم تقوينو كابتي زحلف وجت مرتي كوسر كم زلو ونا جنزيوم كلتن سلستن ولود زي كبرت عد تجراي يلان زي عانو نبرت ون يلان زي تفات داقم كيدقم تولت تجراي من قستي تيبيان عالم لخاوي محاورة سبن بحابار كسرحو على ووم دمايلهم We need justice. We need peace. شتان قفان من أساي تجراي أطعم كوكبي أنز مساهم تجارون فتوت تجراي نبع بسلام بس. Edisef return. We demand justice. Immediate Edisef return. أساي تجراي أطوي بن. كوكبي أنز مساهم تجارون فتوت تجراي نبع بسلام مساهم. سلامي يحريانا. سلامي يمرجانا. زينانا يقصل تملكتي حزن ما نبزرزر زيناتاتي كحلفكم. زي حقاو جوجله وحات مناسي تجراي نحفسه ناب سودان يشطم كمزلو نبر بريزيدانت غزاوي ممحدار تجراي ايتكيتاچو ردا اقاليعم ايتكيتاچو ردا زيز غلصو تي جوجله اب كلل تجراي زفصمو زلو غفان زي حقاوي ماسرتن نمقام لومي قدام ابدي سابام مسقل አደባባይ ገፋዶ ይበል ሰላም ይዕሰል ብዝል መሪ ሐሳብ አበ ዝተኻየደ ሰላማዊ ሰልፊ ተረኺቦም አበ ዘስምዕዎ መደረዩም ጌታቸው ዓለሙ ተኸታትልዎሎ ሰምዕና ንመለስ መመርወር አትሮይ we need justice we need peace قفادو يبل سلام يعسل بزبل حساب زي حقاو قجل حوحات هاب كل التقراي زفصمو زولو قفان زي حقاو ما أسرت النمقوام لومي كدام عصرت حد حملة كل تشحن عصر شمون تنام تمرت اب كتما ديسابا مسكال الدباباي سلام وسلفي تخايدو ابتي سلفيز ترخبو نبر بريزيدنت جيزيو من محدار تقراي ايتا جيتاتشو ردام وعلي بريتوريا بستمال امقدين كرقاق زخل سراح نمسرح نمنقس فيدرالي خون علم لخ محبر السب حلفنتو من كوازو نمسوع زي علم مخانو ارديوم وعلي بريتوريا بستمال من قدي كرقاقص زخلنا سرح كنسرح فيدرال منقست يكون عالم لخ محور سب وبز مدايزي زلهم حلفنا تخواصو نمصوع استقبر سلفيو ابز الساعات ورخويناتن ورهوكتن حزب تግራይ ናብ ዝገደለ ሓደጋ ዘውለቀሉ ኩነታት ተፈጢሩ ኣሎ ለዊ ንገብሮ ዘለና ሰልፊ ኣብ አዲስ አበባ ዝነብር ትግራይ ጥራሕ ዘይኾነስ ኣብ ትግራይ ሰላማዊ ዝኾነ መንገዲ ናብራኡ ክደፍእ ስለዘይኻለ ብግፋን ብኻልኦት ናይ ዓፈና ተግባራትን ድጋሚ ክፋናቀል ተገዲዱ ናብ አዲስ አበባ ዝመፀ ብርክት ዝበለ መንእሰይ እውን ዘለሉ ኩነታት ስለዘለና ድምፂ ክነስምዕ ንኽእለሉ ዕድል ምጥቃም ኣለና ኢልና ስለዝኣመንና ዝተገበረ እዩ እቲ ሰላማዊ ሰልፊ ኣብ አዲስ አበባ ዝተገብረሉ ምኽንያት ኣብ መቐለ ምግባር ዘይከኣል ብምዃኑ ዝብሉ ኣይተ ጌታቸው ረዳም ዘይሕጋዊ ጉጅለ ሕወሓት መናእሰይ እናሓፈሰ ናብ ሱዳን ይሸጦም ከም ዘለውን ገሊፆም ኣብ አዲስ አበባ ንገብረሉ ምኽንያት ኣብ መቐለ ምግባር ስለዘይተኻለ ኣዴታት ደቀን ካብ ዓፈና ከድሕና ኣብ ዝገብሮ ምንቅስቃስ ጥይት ተተኩስዎን ዝውግኣሉ ንቤት ማእሰርቲ ዝድርበያሉ مناسي كم تلوجع ناتوجوسسو ناب تعليم كامبتات زداقون له إذا سيتقبل ناب إسري زداقون له هنتات تفتر الله تقرأي لعنو كله جن معراب تقرأي نسأ كوتس نابل فكر حيلي معراب تقرأي نسأ كوتس سيترف بواننت تقادلتنا نوزعي ناتشتو كاب عدم باشحات كيلومترات رحقهم زشيط له هنتات نافتر زل ناس قدايزي عالم كسمعه لأنه كله جن حزب تقرأي كل نزله استود من قد خنق على سلسلة قبلنا نزول دمسك ناس مع سلسلة قبلنا تسوع سلفي وجلح واحد بزعبات فناقلتي كم زي عقبوز قلصو أي تجيتاتشو زيد ما بزي سخفتا كجلص كم زلوهم حبيرهم بزعبة تفناقلت بحساب زي خنس
ناتهم تقبل كساب زي ترقاقص ملت حزب تግራይ ولا تسنقق تتوده زي انتايم زغونو دحرات زفطر وشجر مخانو عند عدينا نغلص كنخللنا سكفتاتات كنوغدلنا فدرال منግስት ብዙ ቀስ ሁቀሰሉ فدرال መንግስት ብዙ ንቀፈለሉ አብዙ ጉዳይ እዚ حزون تخون فدرال መንግስቲ ንጻዋጸሞ እንታይ ፈጽምና እንታይ ፈጸምና ኔልና ቀልጢፍና ዝዕቅፍ ዘሎ ኃይሊ ተፈናቀልትና አንበረበቶም ዝብለሱሉ ስሩዕ ምምሕዳር ክፍጠር ዝኽእሉ መረጻ ዝግበረሉ ሁነታት ንፍጠር ዝብል ግልጽ መትከለሉ እዚ መትከል እዚ ተዘይፈትሽካዮ ናይ በሐቅ ዲዩ ናይ በሐቅ ናብዝል ትንታነታት ክእቱ ይግባል حزون ተኾነ እዚ ህዝብና ከመትሐጃ ሒዙ ናይ ብኩናትን በወረኹናትን ህዝብና ናብ ሓደጋ ይወድቕ ዘሎ ኃይሊ عقب كبال خلالو ንምምሕዳር ከተማ አዲስ አበባ ዘመስገኑ አይተ ጌታቸው ረዳም ጉዳይ ትግራይ መፍታሕ ኩናት ምውጋድ ምዃኑን ገሊጾም ብፍላይ ድማ ጸገም ትግራይ ዝፍታሕ ብተጋሩ ምዃኑ አጽንኦት ሂቦም ህዝብ ትግራይ አካል ህዝብ ኢትዮጵያ ኣብዚ ዝመጽ ዘሎ መንእሰይ ስደተኛ የሆነ ነው ዓዱ ስለ ዝመጽ ዘሎ ግን ተፈናቀሊ ንዓበይቲ ማሕበራዊ ሽግራት ይሳጣሕሉ ንዓበይቲ ናይ ናብራ ሽግራት ይሳጣሕሉ ናይ ዓበይቲ ናይ ጸጥታ ሽግራት ይፈጥሕሉ ተወዲብና እዚ ጉዳይ እዚ ክፍታሕ ፌደራል መንግስቱን እኹል ቆላሕታ ይው እዚ ጉዳይ እዚ እኹል ትኹረት ይው መንእሰይ ትግራይ ናብ ዓዱ ክሳብ ዝምለስ ናብ መረበቱ ክሳብ ዝምለስ ከማንም ዜጋ ተኸቢሩ ዝነበረሉ ሁነታት ምፍጣር ክሰርሕ ክኽእል ኣሎ በዚ አጋጣሚ እዚ ምምሕዳር አዲስ አበባን ከንቲባ አዳነችን ኣብዚ ጉዳይ እዚ ዝጀመሮ ምንቅስቃስ ስለ ዘሎ እግረ መንገደይ ከመስግን ይደልየ ናይ ትግራይ ጉዳይ መፍታሕ ኩናት ምውጋድ እዩ ልዕሊ ኩሉ ግን እቲ ሽግር ዝፍታሕ ብሓይልታት ፖለቲካ ትግራይ ብህዝቢ ትግራይ ማእኸል ብዝገበረ ምንቅስቃስ እዩ እዚ ማለት ፌደራል መንግስቲ ዝግብኦ ሓላፍነት ክዋፅዩ ማለት ኣይኮነን ኣብ መወዳእታም ኩሎም ኣብ ጉዳይ ፖለቲካ ትግራይ ዝነጥፉ ጉጅለ ሕወሓት ምውጋድ ዝከኣሎም ንክሰርሑ አይተ ጌታቸው ረዳ ጻውዒት ኣቕሪቦም ኩሎም ኣብዚ መዳይ እዚ ዝነጥፉ ሓይልታት ናይዚ ጸላ ህዝቢ ትግራይ ዝኾነ ሓይሊ ዕድመ ኣብ ምሕጻር ኩሉ ዝከኣሎም እምኒ ክድርብዩ ጻውዒት ከቕርብ ደሊ ደገፍቲ ለውጥ ዝኾኑ ኩሎም ኣብ ዲያስፖራ ሲኹን ኣብ ካልኦት ዓለማት ዝርከቡ ኣብ ካልኦት ከባቢታት ዝርከቡ ተጋሩ ይኹኑ ደገፍቲ ትግራይ በዚ መዳይ ዝተጀመረ ቃልሲ ተጠናኺሩ ክቅጽል ንምግባር ኩሉ ዝከኣሎም ከበርክቱ በዚ አጋጣሚ ጻውዒት ከቕርብ ደሊ ከም አካል ፌደራል መንግስቲ ናይ ትግራይ ችግር በሰላም ክፍታሕ ብዝተኻለ መጠን ኣብ ዝሓፀረ ግዜ ናብ ልምዓታ ክትምለስ ዘለዎ ድሌት በተደጋጋሚና ገለጸ ጸድሒዩ እዚ ተግባራዊ ንምግባር ዝግበር ምንቅስቃስ ኩልና ዝከኣለና ነበርክት ዕድሜኦም ክሓፅር ኩሉ ክግበር ዝግብኦ ንግበር የቐኒየለይ ሰላም ንትግራይና ዓወት ንህዝብና የቐኒየለይ ኣብቲ ሰልፊ ዘይሕጋዊ ጉጅለ ሕወሓት ዝፍጽሞ ዘሎ ግፋን ዘይሕጋዊ ማእሰርትን ሰላምን ድሕንነትን ዜጋታት ዝጎድእ ምዃኑ ብምግላጽ እቶም ሰልፈኛታት ኣብቲ ሰላማዊ ሰልፊ ድምፆም ኣስሚዖም ጉጅለ ሕወሓት ንመናእሰይ ትግራይ ኣገዲድካ ምግዳል ጠጠው ክብልን ውዕሊ ፕሪቶሪያ ብምሉእነት ንክፍጸምን ኣመራርሓታት ዝተፈላለዩ ፓርቲታት ትግራይ ገሊጾም ኣለዎም ቶም ኣመራርሓታት ነዚ ዝበሉ ገፋደው ይበል ሰላም ይዕሰል ብዝብል መሪ ሓሳብ ዘይሕጋዊ ጉጅለ ሕወሓት ኣብ ክልል ትግራይ ዝፍጽሞ ዘሎ ግፋን ዘይሕጋዊ ማሰርትን ንምቋም ሎሚ ቀዳም ኣብ ከተማ አዲስ አበባ መስቀል አደባባይ ኣብ ዝተኻየደ ሰላማዊ ሰልፊ እዩ ጌታቸው ዓለሙ ዘራሪቦም ኣሎ ተኻትና ንመለስ ኣብ ክልል ትግራይ እናተጋደደ ዝመጸ ገዲድካ ምግዳል ደውን ክብልን ውዕሊ ፕሪቶሪያ ብምሉእነት ክፍጸም ከም ዘለዎን ዝጽውዕ ሰላማዊ ሰልፊ ሎሚ ቀዳም 11 ሐምለ 2018 ዓ.ም ኣብ አዲስ አበባ መስቀል አደባባይ ተኻይዱ ኣብቲ ሰልፊ ዝረኸብናዮም ፖለቲከኛታት ኣቦ መንበር ዓረና ኣይተ ዓምዶም ገብረስላሴ ምክትል ኣቦ መንበር ባይቶና ኣይተ ዮሴፍ በርሃን ፕሬዝደንት ውድብ ወለዶ ትግራይ ኣይተ ጉዕሽ ግደይን ትግራይ ብሰንኪ ጉጅለ ሕወሓት ኣብ ዝኸፍአ ጸገም ብምህላዋ ንመንግስቲ ፌደራልን ዓለም ለኸ ማሕበረሰብን ጻውዒት ሰላም ንምቕራብ ከም ዝመጹ ገሊጾምልና ዘይሕጋዊ ጉጅለ ሕወሓት ኣብ ልዕሊ ኣደታት መናእሰይ ህፃናትን ለውፅሕ ዘሎ ግፍዒ ብፍላይ ምስ ኣገዲድኻ ምስላፍ ወይ ምሕፋስ ግፋ ምስኡ ተኣሳሲሩ እውን ምስ ውዕሊ ፕሪቶሪያ ምፍራስ ምስ ኩናት ምፍሕጣር ወይ ምልዕዓል እዚ ንምቋም ኢና መፂና ኣለና
أزي بيت مخري سلام اللوط تجراي بحوار للدالو سلام أو سلفيو أزي ما أوعي سلام النقر ولو محارسة عالم سجم محارسة تجراي كرداء مفرارة علي بريتوريا سجم تجراي كردو هزبي إثيوبيا منقسم إثيوبيا ون تو عم تجراي لله سجم ترديو أكل مفتاح كخانو لو علم أكل مفتاح جرام كقرون سلام عدنا نفسه لمباريو أب تجراي ناي سلام ناي لوتي دمستات بملؤهم كاب تجراي كوتو كم استجبره يفلت سلازي تناي لوت حيل ناي سلام حيلي زنبره ملؤ بزبها الدرجة كاب تجراي كوت تجيرو بزيد ديسابا خمسة لو يفلت تب تجراي زلوا خاء ببرة تعفينه دمس خوت أب زي يخللو كنيتات يزلوا عفنا قفة سراويت قفيف كان ويك عزم مناسي قفيف كان بسراويت متاو كمون بإرترازير كان بسودان وسيد كان مشات أبتقرأ زي جبر زلوا قف عيلن سلازيه كم دليتي سلام اللوطن نزخنا وجز سلاز جبا دمتنا أنا بمحبرة عالم كنا جاوح سلاز جبا نتوب تقرأ زلوا هزبنا ون دمت وخن كنا سلاز جبا إينا بزي سلام أو سلفس أو إنا بيت مخر سلام اللوطن ذات حاورو سلام أو سلفيو تخايد اللومي أوينا تراخبنا زلنا مالك تجارو إثيوبياويان أبزمنا كوراتنا أصالون كنكبرنا بتحجب سلطان موصي زل حسر الرأيان حسر بوليس حزن وجل لكن تتمال تاريخ صرح زنير من سيتجراي كم تزرع خيو نعدون هزون قالي مسوات تزغف زنير لو ما خشيت كتر خلخها بتعمز حفر سلازخونه دليت لوطن تناي نبرت الدسابان وصيهم نزين مقامي تحدعوي علامه خلاي كلا علامه كينات تطون مالي كلهم صقماتنا بسلام بر بخينات كنفتحهم يبلنا زول مرقز زحزي سلازي صقمات تجراي قالونا توم زلونا بزتن بلزمن كنفتحهم لنا يلي اذا امن تجراي كاب حج اندحر كينات ياتوا صقماتنا ون تحت كينات كنفتح نخلينا كلهم صقمات حجب تجراي زلهم تحت كينات كنفتحهم نخلينا زول مقس زحزي فدرالون تزي مولو خمل قالت حيلتاتون تزترفخ مولو بسمم بريتوريا تمازابلتي قالت زل علون بمللنا تجار زعل مسل فينا زلنا مالت أب كل تجراي نوح وان سلام وقالسي كقال صنح بارتي عرنا أبو منبر زخنو أي تعمدهم قبر سلاسيم أبزح زيوان من سيولدو أكل سلام وقالسي سرح بمهلاو صبو جمارو مخانو قليصهم زيد ما عرنا قليل زي بهالعوت مخانو أرديهم من سيتولد بفلاي أكل سلام وقالسي خنا له خويناتون يقام له قلتشحن 10 تخلتن قلتشحن 10 سلستن أو تجراي سلام كمثل بحتاوي بارتي ابنة النور بارتي عرنا تجراي طرح نيرو حزقن بزحات بارتات بزح من اسي هزبنا هم هزبون سلامنا ندلل بل قوام بمحازو قليل يبحال عاوتي نحنا نوصد جن ملو يبحال هم تلولكها بمرزع هزب ريليتو مريضو سرعات مقيار تخلت له عرسه ابنته تعبت له نايمانو لوطه تمصت له غزيو قند علامات سلاماو سلفيت حتتنا مايتو يوسف برهم نمنግስት ፌደራል ማህበረሰብ ዓለምን بقندو دمان ህዝብ ትግራይ ጻውዒት ንምቅራብ ምዃኑ ሓቢሮም ንመኒና ክነስምዕ እንደሊ ዝብል ሓደ ህዝብና ኣሎ በዋናነት በዓልና ናይ ዝለውጥ እዚ ህዝብና ስለ ዝኾነ ህዝብና ድምፁ ከስምዕ ንቱ ድምፁ ዘይብሉ ውን ድምፁ ክኾኖ ሓደ እዩ ካልኣይ ከዓነ ፌደራል መንግስት ኣሎ فدار منجستي حزب تجراي إثيوبيا ومخانو يفلت يو دحر زت فلالي دليتات كهلو يخول اليوم حقاو مسرح تقتلهم زي فتصمو حزقن حزب تجراي إثيوبيا وحزبي سلازي منجستي إثيوبيا حزب تجراي ناي محلا وقديت علو شعبية أتيون حزب تجراي لا يخجورة خلو سوق له خرأي خيل حزبنا ناي محلا وقديت علو سلازي فدار منجستي سمعوا زجورة خجبر اللو خلا أي كعام حبرسب عالم مريحنة جوجل حوحات نهزب تجراي كم تحجان فلفل اتوتن كم زحزو ايت عمدوم قبر سلاسي قليص عملنا زوم حال زيهم ثلاثة مخنيات لهم حدا ناي ولقوم دحننت الفصمو ناي خوينات وانجل الله مسنا الله ناي سلطان قعزينا الله بزح صقمات لهم لولقوم كللا يدوليهم هزب تجراي هم تحجاهم حيزم الله خلاي فلفل اتوتهم غيرهم فلفل اتوت كاو خوينات يترفيهم كاب حسنا مصن كبرت ابرت تفلطخا كاب ندادي ጨው كاب بجت كاب نادي اسفرا مواጫው ገንዘብ ይኩዮም ፍልፍል እቶት ገረም አለው خال ስልጣኑን ተወሳኺ ኣብ ስልጣን ምጽናሕ ሃምናይ መማርጺ ለይብሉ ስራሕ ገረም እዮም ወስድዎ መንእሰይ ንባዕሉ ምንባር ንክህል ኣይተ ዮሴፍ በርሀ ጸዊዖም ክነብሩ ንሳቶም ቤተሰቦም ንኸንብሩ
ናብደገ ዘውፅዎም ደቆም ከናብሩ እዮም ቲ መንእሰይ ዘሰውዎ ዘሎ ምንባር ስለዝፈቱ ማለት ምንባር ስለዝጠቅሞ እቲ መንእሰይ ሰውኢኻ ስኻ ትነብር ማለት ስለዚህ እዚ ክርዳእ ክኽእል ኣለዎ ትምስኦም ዘሎ እዩ ዘለኹ ትኻሊ ተረዲእዎ ሕዚ ናይቲ ከተማ አዲስ አበባ ወይ ከዓ ምሕዳር አዲስ አበባውን ጽቡቃት እንትና ስራሕቲ ጀሚሩ ኣሎ ሰብዚ ዝመጽእ ዘሎ መንእሰይ እንተንዓሰ ስራሕ ክረክብ ክናበር ዝገብር እዙታት ሓደ መፍትሕ እውን ኢለ ዝኣምን ተብ ትግራይ ዘሎ መንእሰይ ብዝተኽ ኣነ መጠን ዓርሱ ካብ ሞት ከድሕን ኣለዎ ካብዚኦም ከግልል ክኽእል ኣለዎ ዘይሕጋው ጉጅለ ሕወሓት መናእሰይ እናሓፈሰ ናብ ሱዳን ይሸጦም ከም ዘሎን ኣዴታት ካብ ደቀን ተፈልየን ኣደዳ ሓዘን ይኾና ከም ዘለዋን እውን ኣብቲ ሰልፊ ተገሊጹ ጉጅለ ሕወሓት ኣብ ልዕሊ ህዝቢ ትግራይ ዘብጽሖ ዘሎ ወጽዓን ጸረ ሰላም ዝኾነ ኣካይዳን ዝቃወም ሰልፊ ነበርቲ አዲስ አበባ ዝኾኑ ተወለድቲ ትግራይ ሎሚ ኣሳሊጦም እዮም ንኢቲቪ ርእቶ ዝሃቡ ተሳተፍቲ ከም ዝገለጽዎ ህዝቢ ትግራይ ሰላም እምበር ኩናት ኣየድልዮን ስለዚ መናእሰይ ብምግዳድ ናብ ኩናት ምጽምባር ኢሰብኣዊ ተግባር ብምዃኑ ኩሉ ሕብረተሰብ ክቃወሞ ይግባእ ክብሉ ጻውዒት ኣቕሪቦም ኣሎም ዳሃብ ያሲን ኣዘራርባቶም እንዳተኻተና ንመለስ ኩናት ያክል ሰላም ይሕርያና ሰላም ይምርጫና ሰልፍን ንምጻእ ዘለዓለን ዋና ጉዳይ ንህዝቢ ትግራይ ጉዳይ ብፍላይ ኢትዮጵያ ብዘይ ህዝቢ ትግራይን ብዘይ ትግራይ ሙሉእ ክትኮን ስለዘይ ትኽእል ህዝቢ ትግራይ ድማ ዓብይ ወጽዓይ ወጽሖ ስለዘሎ ብህወሓት ማለት እዩ እሱ ተቃውሞ ድምጽን ለመስማዕ የመጽእ ዘለኹ ማለት እዩ መጀመሪያ ለዓለም ለህዝብ ዓለም እዩ ናይ ዓለም ለትካላት ኣብ ትግራይ ይፍጸም ዘሎ ገበን ናይ ኢትዮጵያ ናይ ውሽጢ ጉዳይ ጥራይ ናይ ትግራይ ጉዳይ ለይኾነስ ብሱሩ ለተቀርና አፍሪካውን ክሕምስ ክውኽ ልኽእል ናይ ግብረ ራዕዲ ተግባራት ይፍጸሙ ስለለለው ትኩረት ገይሮም ክንቀሳቀሱ ያው ላውዝ ልመጻ ኩሉ ሰላማዊ ሰልፊ ካም ሓንቲ ደላይት ለውጢ ልምስታፍ እዩ ማለት እዩ ለዚ ደሞ ዓላምኡ ያው ድምጽ ልምዃን እዩ ማለት እዩ ድምጽ ንኾኖ ምንኢና ኣውለሎ ሰብ ተዓፊኑ እዩ ድምጽ ክህብ ይኽኣለይ ስለዚ ኣውዚ ኮይና ጦርነት ይኣኽለና ኩናት ይኣኽለና ጠጠው ይበል ተፈናቀልቲ መረበቶም ይመለሱ ልብል መልእኽቲ በተለይ ደሞ ላው ሱዳን ላተሓፈሱ ለኸድሎ ወጣታት ምሕፋስ ይቁም ልብል መልእኽቲ ልምምሕልላፍ እዩ ማለት እዩ መማርዋር አትግራይ we need justice we need peace كم زفلت أوزي أب سلامة وسلفي ترغيب زلوا أب تقرأين زلوا عفان سرعات نمكوامية تعفاني سرعات زجورم زلوا مكراتات نهزب عالم نمفلاتيو كفتم زجورم زلوا عفاناتات حدا سراويت ناب سودان مشات بزي فقاد مقفاف كاليون أب خوابينا طورنت نمجمال زلوا من كسقاسن وعلى بريتوريان مفراس أو زجورم زلوا من كسقاسات كلهم نمكوامية أوزي أب مسكلات دوابي ترغيب زلوا والبريتوريا كي تكبر عنقفاز زخونه خمس فلات كل عالم قدم عالم استفرم فيرما اي تجبر سمعنتي وعلى زي كي ساخع تقبر زلو عاود وحوحاتي خمس فلات كل غزي اشبارينات تأبيتنات بريتانينات سرحو سلالخونه نا حزب تግራይ ጸላእውን ኮይኑ ስለጸነሐ ጸላእውን ስለዝኾነ ህዝብ ትግራይ ምንታን ከይሙቾ ብፍላይ ትግራይ ተጋሩን ህዝብ ትግራይን ምስ ካልኦት ክልላት ተማዓራርያ ልምዓት ከይትረክብ ጸረ ትግራይን ይሰርሕ ስለዘሎ ንዑ እዩ ስምዕነት ፕሪቶሪያ ንኸይሳኻዕ ዝሰርሕ ዘሎ ዝብል እምነት ይዘለን ካሊ ፌደራል መንግስቲ እዚ ጉዳይ እዚ ልዕሊ ዓቐን ተዓጊስዎ እዩ ልዕሊ ዓቐን ሰላም መሪጹ ሓይል እዚ ላብ ሰላማዊ ሕጋዊ መንገዲ ክበጽእ ብዙሕ ዕድላት ይህዎ እዩ ነገር ግን እዚ ትግራይ ዋጋ ይኽፍሎ ስለለሎ እዚ መንግስቲ ፌደራል አቅድዋ ሓሲዎ ልወሰዶ መፍትሒ ዋላኳ ምንተ ሰላም ዝተኸፈለ ዋጋ ተኾነ ግን እዚ ትግራይ ካብ ግዜ ላብ ግዜ ብዙውጅ ለዚ ኣብ ሕማቅ ኩነታት ያኣቲ ብዙሕ በደላት ይወጽሕዎ ስደት ሞት ጥሜት መግለጺኡ ኮይኖም መንእሰይ ትግራይ እግሩ ላብ ልመርሖ ፋሕፋሕ ይብል በመሁላው ገዲዱ ኣብ ዓዱ መንበሪ ተኸልዩ ብምዃኑ ፌደራል መንግስቲ እዚ ትኩረት ሂቡ መፍትሕ ክደልየሉ ልምጽዋዕ እዩ ብጣዕሚ ብዙሕ ዓመታት ይገርንዮ ማለት እዩ 27 ዓመት ተቃሊሶም ከዝለ 5 ዓመት ገርንዮ ማለት እዩ ድሕሪ 50 ዓመት ኳስ ለነውረተ ትግራይ ኣብ ለይትምለሰሉ ኩነታት ያና ማለት እዩ ትግራይ ልደሊ ሰላም ልምዓት በቃ አዲስ አበባ ንሪኣ ኣለና ኮሪደር ልምዓት እንዮ ብዙሕ ነገራት እንዮ ትግራይ ሱኒ ናፍቂና ንደሊና ኣውለለ ህዝቢ ይደሊ እዩ ብጣዕሚ ድምፂ ክንኮንስ ይግበአና
ናይ መጀመርያ ህዝብ ዓለም ክፈልጠና ኣለዎ ህዝብ ትግራይ ኣብ ገዛ ዓጽዮም ይቅጥቅጥዎ የሳቂዎ ኣለዉ ህዝብ ዓለም እዚ ክፈልጦ ኣለዎ እዚ ክፈልጦ እንድሕር ኮይኑ ድማ ኣብዚ ሰላማዊ ሰልፊ ዓለም ለኸ ሚድያታት ኣብ ዘለዎ ክነፍልጥ ነርና እሱ ነፍልጥ ኣለና No more war. No. Peace is the only choice. Peace is the only choice. ህዝብ ትግራይ ሙማቱ ሕዚ ስለ ዝተረድኦ እምበር ብዙሓት መናእሰያት ብዝተፈላለየ ፀላኢና ፈጠረን ኣጥፍኦም ይጸኒሑ ሶ ሕዚ እውን ብዋናነት ዝተረፈ ህዝብ ትግራይ ንምጥፋእ ንዝተረፈ መንእሰይ ንምብራስ ዝተተለመ ትልምን ከምኡ ድማ እታ ሃገር ኮይና ንኸይትቕፅል ናይ ኩናት ቀጠና ንምግባር ዝግበር ዘሎ መንቅስቃስ እዩ ዝሓፈሳ እዚ ምክንያቱም ካብ ዝሓለፈ ጦርነት ክንመሃርና ተገበአና ክንመሃርና ተገብኦ ንዓለም ዘምሃረ ስራሕ ተሰሪሑ እርሰበርስና ንእርሰበርስ ጦርነት ተኻይዱ ብዙሕ መንእሰይ የጥፊና ንሃለና ተመሊስና ናብ ኩናት ምእታው ማለት እዚ ሆነ ተቢሉ ኣብ ህዝቢ ትግራይ ዝግበር ዘሎ ጨፍጫፍ ስለ ዝኾነ እዩ ሳልሳይ ህዝቢ ትግራይ ዝኹ ጉዳይ ተኸይዱ ላብ ካሊእ ደማዊ ውግእ ከምርሕ ስለ ዝኽእል ቅድሚ ኩናት ለለው ኩሎም መማረፂ መፍትሕታት ክጥቀመሉ ኣብ ትግራይ ዘለኹ መናእሰይ እዚ ጦርነት እዚ ኣይ ጦርነትኩምን እዚ ጉዳይ እዚ ኣይ ጉዳይኩምን ኣብ ትግራይ ዘሎ ሰልፍታት ኩሉ ብተቃውሞ ቀጽልዎ በርትዑ ኣብ ትግራይ ዘሎ ሰልፍታት ንሪኦ ኣለና ኢና ኣብ ትግራይ ዘለኹ ነዴታት በርትዓ ቀጽላ ተቃውሞ ይቀጽል ኣብ ቀረባ መዓልቲ ፍትሒ ክመጽእ እዩ ዓለም ክትምተና እያ ፍትሒ ክነግስ እዩ ጉጅለ ዓፋን ጉጅለ ሕወሓት ክናልየና ይቀኒለይ ህዝቢ ትግራይ ዝተወፅዐ ውፅዕ እዩ عدم حزبون نبزوح عمتات ناتوتسع ناتساقية زمت أهزوئي حزقن أو زتردأو بفلاي إثيوبيا بزي حزب تجراين ملوك تخون سلا زي تخيل فيدرال منقستي أو قلنا حزب تجراي أطويل إثيوبيا وحزب سلا زخنا نخحق جزو حزب تجراي دمام فيدرال منقست أطويلو عدو نخاط النعن بفلاي تجراي خالقت كل لاس زرخوا أو تقمات أمي خالقت كل لاس زرخوا أو لمعات نختركب حزبا أطو كبدي قبع منقست فيدرال دما زيد داقم ارمجا وسيدو حزبنا كموت عدنا دما نبلعات كتولنا كركبنا بزقات امزي صوعيتي يقر بتعمل اللي قرب نجر على تجراي لله خونتات تجراي مالتي بعدقات قدميت اللي نبرت هاجريا خزقن دحر 5 عامات اللي تملسات الخونتات النيا نا تجراي هزب بملؤ لمعاتي لدلي من معينات لمعات سرح يلي بقى وطاتات يسدت له لا اديس ابا يمط له لا ليبيا يخد له لا سودان يخد له يقادل له وطات تاكيوم بنا مستاي شاه مستاي لبال يلي بقى سرح لبال يلي سلازي يزي دمو ياكل እና ትግራይም የድል እዩ በቃ ሰላም የድልና ሰላሚና እንደሊ ለውጥና እንደሊ ልምዓትና እንደሊ ዘላቂ ሰላም ንዘላቂ ዕብየት ተጀመረ ናህሪ ልምዓት ዓቂብና ናብታ ብሩህ ተስፋ ዘለዋ ድልድልቲ ሃገር ንምስግጋር ልብና ንምምኽኻር ክፉት ክንገብሮ ኢና ኢትዮጵያ በመምኽኻር እትነጽ ሃገር ማዕድ ዜና በምክታል ትርከቡ ተመልከቲ ናብ ዜና ወጻእ ክንሰግር ፕሬዚዳንት ዶናልድ ትራምፕ እቲ ምስ ኢራን ተገይሩ ዝነበረ ውዕል ግዝያዊ ምቁራጽ ተኽሲ ኣብቂዑ ድሕሪ ምባሎም ንሸውዓተ ተኸታታሊ ለይትታት ኣብ ልዕሊ ኢራን መጥቃዕቲ ከም ዝፈጸመ ማእኸላይ እዚ ኣሜሪካ ኣፍሊጡ እቲ ብነፈርቲ ውግእ ድሮናትን መራኽቢ ውግእ ባሕርን ዝተኻየደ መጥቃዕቲ ኣብ ልዕሊ ናይ ስለላ ቦታታትን ወታደራዊ መኽዘናትን ዘተኮረ ኮይኑ ኣብ ከተማታት ዝያድን ያዝድን ወደብ ባንደር ዓባስን ሓያል ነታጊ ከም ዝተሰምዐ ተሓቢሩ ዘሎ ኢራን ብወገና ብልዕሊ መሻርክቲ ኣሜሪካ ዝኾነ ሃገራት ዞባ ወሽመጥ ናይቲ ተኽሲ ምላሽ ክትህብ ጸኒሓላ ሰራዊት ዮርዳኖስ ካብ ኢራን ዝተተኮሱ 10 ሚሳይላት ከም ዘፍሸለም ክገልጽ እንከሎ ኩዌት ድማ ብሰንኪ መጥቃዕቲ ድሮን ኢራን ወታደራታ ከም ዝቆሰሉን ትካላት ኤሌክትሪክን ማይን ከም ዝዓነውን ኣፍሊጣ እያ ብሰንኪቲ እናተጋደደ ዝኸይድ ዘሎ ግጭት ምንቅስቓስ መራኽብ እቲ ነዳዲ ዓለም ዝመሓለፈሉ ስትራቴጂካዊ መስመር ወሽመጥ ሆርሙዝ ዳርጋ ጠጠው ኢሉ ይርከብ ክብል ድማ ቢቢሲ ጸብጺቡ ተበልከቲ ኣብ መወዳእታ ቀንዲ ዜናታት ዝዕለት ከዘኻኽረኩም
زحقاوي ጉጅለ ህወሓት መናሰይ ትግራይ እናሐፈሰ ናብ ሱዳን ይሸጦም ከም ዘሎ ነበር ፕሬዝዳንት ግዚያዊ ምምሕዳር ትግራይ ተጌታቸው ረዳ አቃሊዖም ግፋ ተጠይበል ሰላም ይዕሰል ብዝብል መሪ ሐሳብ ዘሕጋው ጉጅለ ህወሓት ዝፍጽሞ ዘሎ ግፋን ዘሕጋው ማእሰርትን ንምቋም ዓብይ ሰላማዊ ሰልፊ ተሳሊጡም ካብ ዜና ወፃኢ ኣሜሪካ ንሸውዓይ ተኸታታሊ ለይቲ ኣብ ልዕሊ ኢራን ከቢድ መጥቃዕቲ ፈጺማ ባርከስ ተመልከቲ ማዕድ ዜና በዚህ ዛዚምና ስለምክታልኩም አዚና ለመስገን ሰላም